ኩም ኣለና። ጎይታ ልዕሊ ኩሉ ኣብ ኩሉ ደስ ዘብል ምስክርነት ከስምዓና ጸኒሑ። ሕጂ ኸኣ ነዚኦም ኣሕዋት ሒዝናልኩም መጺና ኣለና። ኣብ ቅድመኹም እቲ ዘሎ ምስክርነት ክትሰምዑ ስለ ዝተዳለኹም፣ ኣብ ገለ ገለ ኣነ ደስ ኢሉኩም ከም ዘሎ ይርድኣኒ ኣሎ። ስለ ኣብ መዝሙር ዳዊት 115:11 ዘላ ከንብብ እየ። ጎይታና የሱስ ክርስቶስ እንታይ ኢና ኢልና? ኤበንኤዘር። እንታይ እዩ? ኤበንኤዘር ክሳብ ኣብዚ ዘብጽሓና። ስለዚ ኣብ መዝሙር ዳዊት 115:11 እንታይ ይብለና? ኣቱም ንእግዚኣብሔር እትፈርህዎ፣ ኣብ እግዚኣብሔር ተወከሉ፣ ንሱ ረድኤትኩምን ዋልታኹምን እዩ። ስለዚ እግዚኣብሔር ረድኤቶምን ዋልታኦም ዝኾነ የሕዋት መጺኦም ክምስክሩልኩም ተደልዮም ኣለዉ። ንዓኻትኩም እውን እንታይ እዩ? ረድኤትኩም እዩ፣ ዋልታኹም እዩ። ኢየሱስ ክርስቶስ ጎይታ እዩ። ቀጥታ ናብ ሕቶታትና ክንከይድ ኢና። መጀመርያ ኣስማትኪ፣ ሽምኪ ንገርዮም፣ ከምኡ ሽምና ንገሮም። ካብ ኣነ ፈልጦም እየ፣ ካብ ኣነ ዘላለየኹም በዓላቶም ከላለዩ። ብመጀመርታ ክብሪ ንእግዚኣብሔር ኣምላኽ ይኹን። ሽመይ ኣስቴር ተኽለ እበሃል። ኣሜን። ኣብዚ ቸርች ካብ ዝጅምር ዳርጋ ሳልሳይ ዓመተይ ኮይኑ ኣሎ። እቲ ቤተክርስትያን ምምስራቱ እየ ጀሚረ ማለት እዩ። ኣሜን። ከምኡ። ስመይ ኣድኤል ጣዕመ እበሃል። ኣነ ከዓኒ እቲ ቸርች ምስ ተኸፈተ ክጅምር ከሎ ጆይኒንግ ገይረ ማለት እዩ። ኣሜን። ክብሪ ንኣምላኽ ይኹን። ሳልሰይቲ ሓፍትና። ጎይታ ይባርኽካ። ስመይ መትከል ሃብተ ይበሃል። ምስ ሳራሕ ቀዲምና ንፋለጥ ነርና ቅድሚ ኣገልግሎት ምጅማሩ። ኣገልግሎት ምስ ጀመረ ከዓ ሓቢረ ማለት እዩ። ኣሜን፣ ኣሜን። ኣስማቶም ተላሊኹሞም ኣለኹም። ኣነ ናብ ሕቶታት እየ ክሰግር እየ። ቀዳመይቲ ሕቶና እንታይ እያ? ናብዚ ራእይ መዓስ ወይ ከዓ ብኸመይ መጺኹም? መጀመርያ ኣስቴር ሓፍትና ትምልሰልና እያ። ኣነ ናብዚ ራእይ ዝመጻእኩሉ እዋናት፣ ሓንቲ ሓፍቲ ኣላትኒ፣ ንበዓል ቤተይ ሓፍቱ ማለት እዩ፣ ሚለን ትበሃል። ንሳ እያ ምስ ሰላሕ ኣራኺባትኒ። ምስ ሰላሕ ምስ ኣራኸበትኒ፣ ብኡ ምኽንያት ናብዚ ቤተክርስትያን እዚ ክመጽእ ጀሚረ። ቅድሚ እዚ ቤተክርስትያን ምምስራቱ ግን ኣብ ሓንቲ ሎካል ነይራትና፣ ኣብኣ ከይደ ቃል እግዚኣብሔር እሰምዕን የምልኽን። ጽቡቕ ነገር ስለ ዝገበረለይ፣ እኒሄኹ ኣብዚ እዋን እዚ ከማን በጺሐ ድሮስ፣ ኣብዚ ውሽጢ 2 ዓመት ብዙሕ ለውጢ ገይረስ እኒሄኹ ከማን ኣብ ቅድሚ ሰብ ናይ እግዚኣብሔር ምስክር ንኸቕርብ በቒዐ ኣለኹ። ኣሜን፣ ኣሜን። ስለዚ ብኸመይ ዝብል ብሚለን ሓፍትና ኢኺ መጺኺ ማለት እዩ። እዋ። ስለዚ ነገር ክብለኩም ዝደሊ፣ እቲኦም ናብ ከምዚ ዓይነት በረኸት ዘምጽኹም ሰባት ኣይትረስዕዎ። እግዚኣብሔር ስሊኦም ክብሪ ሃብዎ። ምኽንያቱ እግዚኣብሔር ዝጥቀመሎም መንገዲ ኣሎ። ከምቲ ኣቐዲሙ ሳይሞን ሓውና ናብዚ ራእይ ክመጽእ እልልታ ሓፍተይ ዝበሎ፣ ኣብ ህይወቱ ዘይትርሳዕ ሰብ እያ ማለት እዩ። ሚለን ሓፍትና ከዓ ሕጂ ከዓ ንኣስቴራ ዘይትርሳዕ ሰብ እያ ማለት እዩ። ስለዚ ነቲኦም ናብ ከምዚ ዓይነት በረኸት ዘምጽኹም ሰባት ኣይትረስዕዎም። ኩሉ ግዜ ክብሪ ሃቡ ንእግዚኣብሔር። ያዳ ሓወይ፣ ናብዚ ራእይሲ መዓስ ወይ ከዓ ብኸመይ መንገዲ መጺኻ? መጀመርያ እዩ ምስ ሰላሓዲን ኣፋሊጥኒ፣ ፋኑኤል ሽሙ። ኣሜን። መጀመርያ ምስ ተፋለጥና ብቴሌፎን ትምህርቲ ድሕነት ጀሚረ። መጀመርያ ክላስ ማለት እዩ። ሽዑ ኣብ መንጎ ግን ኣቋሪፀ ነይረ፣ ንእሽተይ ዓዲ እየ ዝቕመጥ ነይረ። ስለምንታይ ብቴሌፎን እየ ዝመሃር ነይረ ሽዑ ግዜ ማለት እዩ። ኦኬ። ሽዑ ናብ ስቶክሆልም ሙቭ ምስ ገበርኩ ግን ሓባር ገይረ ምስ ሳላሓዲን ማለት እዩ። ኣሜን፣ ኣሜን። ክብሪ ንኣምላኽ ይኹን። ስለዚ ያዳ ሓወይ ንሓዉ ክባርኽ ክነብር እዩ ማለት እዩ። መንገዲ ሓዉ ስለ ዝመጸ። መትከል ሓፍትና። ምስ ሳላሕ ንፋለጥ ነርና። ቅድሚ ቸርች ምኽፋት ማለት እዩ። ኣብኡ ዘሎ ጸጋ ከዓ ናይ ምምሃር ምዃኑ ፈለጥኩ ነይረ ማለት እዩ። ኣሜን። ስለዚ ቃል ኣምላኽ ቸርች ምስ ተኸፍተ ከዓ ክመሃር ድሌት ስለ ዝነበረኒ፣ መጀመርያ ክኽፈት ከሎ ድምፅኺ ቁሩብ ኣልዕል ኣብልዮ። መጀመርያ ክሰምዑ ክኽፈት ከሎ። ኣሜን። ኣሜን። ብኸመይ መንገዲ ማለት ምስ ሰላሕ ዘራኸበክስ ብኣገልግሎት ዘይኮነ ትፋለጡ ነርኩም ማለት እዩ? እዎ። ኦኬ። እሞ እስኺ ደኣ ብቐንዱ እንዲኺ። ጎይታ ይባርኪ። ናብቲኣ ካልኣይቲ ክንከይድ ኢና። ኣብዚ ኣገልግሎት ምስ መጻኹም ዝረኣኹሞ ለውጢ ኣብ ህይወትኩም ዝኾነልኩም ከመይ ይመስል? ኣብ ህይወትኩም ዝረኣኹሞ ክብሪ ንእግዚኣብሔር ኣምላኽ ይኹን። ኣነ ብዙሕ ነገር እየ ለውጢ ርእየሉ ኣብዚ ቦታ እዚ ምስ መጻኹ። ኣሜን። ብዙሕ ነገር ትምህርቲ ምስ ወሰድኩ ኣብ ህይወተይ ብዙሕ ለውጥታት ርእየ እየ። ሓደ ካብኡ ክገልጾ እንድሕር ኮይነ ከማነይ እግዚኣብሔር ኣምላኽሲ ኩሉ ግዜ ጸግኡ ኣብዚሑ፣ ኣብ ዝኾነ ነገር ክጓዓዝ ከለኹ ንሱ ምሳይ ከም ዘሎ ይኣምን እየ። ስለ ዝኾነ ኸዓ መንገደይ ኩሉ ግዜ ቅኑዕ ዋልታይን ዕርደይን ኮይኑ ስለ ዝኸይድ ጎይታ ክብሪ ንዕኡ ይኹኖ። ኣሜን። ትምህርቲ ድወስዶ ካብ ሳላሓዲን ከዓ ብዙሕ ብዙሕ ጽቡቕ እዩ። ኣሜን። መግለጺ ዘይብሉ ነገራት እዩ። ስለዚ ንዕኡ እውን ከየመስገንክዎ ኣይሓልፍን እየ። ኣሜን። ስለዚ ጸግኡ ስለ ዘብዝሓለይ ጎይታ እግዚኣብሔር ኣምላኽ ኩሉ ግዜ ልዕል ልዕል ክብር ክብር ይበለለይ። ኣሜን። ኣሜን። እዚኣ እየ ክብል ዝደሊ። ኣሜን። ያዲ ሓወይ፣ ኣብ ህይወትካ ዝረኣኻዮ ለውጢ ዝኾነልካ ከመይ ይመስል? ለውጢ፣ ሓደ ካብቲ ዝዓበየ ካብቲ ትምህርቲ ዝተማሃርኮ፣ ትምህርቲ ስጋዕ ክንደይ ኣገዳሲ ከም ዝኾነ። ኣሜን። ልክዕ መምህር፣ ኣብ መምህርካ ኣገዳሲ ከም ዝኾነ። ልክዕ ድሕር ኮይኑ ንሓደ ሰብ ክሃንጾ ከም ዝኽእል፣ ኣብ ህይወትካ እውን ብዙሕ ለውጥታት ከም ዘምጽእ ተማሂረ። ካልእ ከኣኒ እቲ ትምህርቲ ግን ትኣምነሉ ትምህርቲ ድሕር ኮይኑ ኣብ ህይወትካ እውን ትሰርሓሉ ኢኻ ማለት እዩ። ትኣምነሉ ነገር ትሰርሓሉ ነገር እዩ ማለት እዩ። ኣሜን። ሓቂ። ሕጂ ብተግባር እውን ሲ ተርእዮ ኢኻ ማለት እዩ። ኣሜን። ሓቂ። ኣብ ህይወትካ ሽዑ ብኡ ኢኻ እቲ ለውጢ ከኣ ብዙሕ ይገብረልካ ማለት እዩ። ሕጂ እቲ ገዳሲ ተማሃርናዮ ኣብ እቲ ትምህርቲ፣ ትምህርቲ ስጋዕ ክንደይ ኣገዳሲ ከም ዝኾነ፣ ምምሃር ኣገዳሲ እዩ፣ ልክዕ ትምህርቲ ክኸውን ከም ዘለዎ ይሰብ ማለት እዩ። እተን ቀንዲ ማለት እዩ። ኣሜን። ብሓቂ ፍሉይ ዝኾነ ምስክርነት እዩ ክነግረና ጸኒሑ። ምኽንያቱ ንትኣምነሉ ነገር ኣብ ህይወትካ ከዓ ለውጢ እንዳረኣኻሉ ትኸይድ ነገር ድሕር ኮይኑ፣ እሱ እዩ ክርስቶስ ማለት እዩ። ክርስቶስ ምሳና ድሕር ኣሎ ኮይኑ፣ እንዳተለወጥና ኢና ንኸይድ። ስለዚ ኣብዚ 2 ዓመት ሙሉእ ድሕር ዘይተለወጥና እንተኾይና፣ ሓቂ ኣይኮነን ማለት እዩ። ነፍሲ ወከፎም እቲኦም ቅድሚት ዝነበሩ ዘለዉ ኣብ ህይወቶም ለውጢ፣ ምኽንያቱ ክርስቶስ በዓሉ እዩ ናይ ምልዋጥ ባህሪ እዩ። ኣብ ውሽጥና ምስ ኣተወ ክንልወጥ ዝገብረና ሓይሊ እዩ። ስለዚ እዚ ያዳ ሓወይ ክብለና ዝጸንሐ ወሳኒ ቃል፣ ከምኡ እውን ኣስቴር ሓፍትና ክትብለና ዝጸንሐት እውን ብጣዕሚ ወንደርፉል ቃል እያ ክትዛረበና ጸኒሓ። መትከል ሓፍተይ፣ ኣብዚ ኣገልግሎት ምስ መጻኺ ዝረኣኽዮ ለውጢ ኣብ ህይወትኪ ወይ ከዓ ዝኾነልኪ ከመይ ይመስል? ኣብዚ ኣገልግሎት ልዕሊ ኩሉ እቲ ሳላሕ ሓውና ጸቒጡ ዝምህሮ ቃል ኣምላኽ እዩ። ኣብ ቃል ኣምላኽ ከዓ ማንነት ካብ ክርስቶስ ምፍላጥ ኣሎ። ኣሜን። ደስቲኒኻ እንታይ ምዃኑ ምፍላጥ ኣሎ። እግዚኣብሔር እንታይ እንታይ ይደልየካ ማለት ንሕና ዝተፈጸመልና ሕንጹጽ ዕላማ ኣሎ። እሱ እንታይ እዩ ኣብ ህይወትና ዝደሊ እግዚኣብሔር? ብዙሕ እዩ ማለት ከምዚ ብዙሕ ክላሳት ስለ ዝተምሃርና፣ ብጭልፋ ማለት እዩ። ግን ኣነ እንታይ እዩ ኮይኑ ብጣዕሚ ብቃል ኣምላኽ ክዓቢ ይደሊ ነይረ ማለት እዩ። ሕጂ ብጣዕሚ ካብ ቃል ኣምላኽ ዓብየ፣ ብዙሕ የዒንተይ ተኸፊቱ ኣብ ክርስቶስ ዘለኒ ማንነት ከዓ ፈሊጠ ንክርስቶስ መን ምዃነይ ብዙሕ ትምህርትታት እናተማሂርና ሕጂ፣ ባዕለይ ምጽላይ፣ ምንባብ፣ ቋንቋታት ምጽላይ ኣብዚ ኣገልግሎት ምስ መጻኹ እዩ ማለት እዩ። ብዙሕ ነገር ተወሲኹለይ። ንዓይሲ ሪቫይቫል እዩ ኮይኑለይ። ኣሜን፣ ኣሜን። ክብሪ ንኣምላኽ ይኹን። ሓንቲ ፖይንት ተዛሪባ መስቀል ሓፍትና፣ ምኽንያቱ፣ ይደሊ ነይረ ዝብል ቃል እዩ። ድለዩ እንታይ ክወሃበኩም። ስለዚ ክትመሃር ስለ ዝደለየት እግዚኣብሔር ከዓ ከምዚ ክትብሎ ዝጸንሐት ኮይኑላ። ስለዚ ኩሉ ግዜ ካብ ምድላይ ማለት እዩ። ዝደለኽዎ ነገር እንታይ እዩ ወሳኒ እዩ ማለት እዩ። ክመሃር ድሕር ደልየ እግዚኣብሔር ክመሃር ይገብረኒ። እዚ ክብሪ ንኣምላኽ ይኹን። እቲ ምስቲ ግዜ ሕፅረት ዘለና እምበር ብዙሕ ነገር ክምስክርዎ ዝኽእሉ ምስክርነት ኣሎ ውሽጦም። ዝተዓቑረ ነገር ኣሎ ማለት እዩ። ሓደ ግዜ ብስፍሕ ዝበለ ክንምለሰኩም ኢና። ናብቲ ሳልሰይቲ ሕቶና ክንከይድ ኢና። ኣብዚ ኣገልግሎት ካብ ትግረምሉ ወይ ከዓ ደስ እንታይ ወይ ግለፁልና ዝተገረምኩም ወይ ከዓ ደስ ዝበለኩም ነገር? ኣነ እኳ ኣብዚ ኣገልግሎት ዝግረመሉ ወይ ደስ ዝብለኒ ነገር እንተሃልዩ እቲ ትምህርቲ ክምህረኒ ከሎ ሳላሓዲን፣ ፍቕሪ፣ እግዚኣብሔር ፍቕሪ ምዃኑ እሞ ንሕና ከዓ ፍቕሪ ምዃንና ነንሕድሕድና ንኽንፈቓቐር፣ ክንተሓላለ፣ ክንደጋገፍ ስለ ዝገበረ ቂምታ ዝበሃል ካብ ህይወትና ክጠፍእ ክንሓስቦ ከም ዘይብልና ስለ ዝመሃረና ሓቂ። እዚ ብጣዕሚ እዩ ንዓይ ዘደንቐኒ። ብዝተፈለየ ቂምታ ዝብልዎ ሲ፣ ቦታ ከም ዘይብሉ ኣብ ህይወተይ ሲ፣ ካብ ሳላሓዲን ተማሂረ እሞ፣ እዚ ዓቢ ለውጢ እዩ ንዓይ። ማሲ፣ ብዙሕ ነገር እዩ ንዓይ ክስታይ ገይሩለይ እዚ። ኣሜን፣ ኣሜን። ሓቂ። ሓቂ፣ ምኽንያቱ ቂምታ ውሽጥኻ ጌርካ ክትነብረሉ ትኽእል ጎደና ፍሉጥ እዩ ማለት እዩ። ስለዚ ነዚ ዘውፅእ ሓይሊ ሓደ ካብ ክርስቶስ ዝተምሃረ እዩ። ስለዚ ክብሪ ንኣምላኽ ይኹን። ብጣዕሚ ቀሊል ነገር። እቲኦም ኣብ ቂምታ ዘለኹም እቲ መንገዲ ኣስቴር ሓፍትና ትነግረኩም ኣላ ማለት እዩ። ያዳ ሓወይ፣ ትግረመሉ ወይ ደስ ዝበለካ ነገር ኣብዚ 2 ዓመት? ካብ መጀመርያ እቱ ምስ በልኩ ዘገርመኒ ነበረ ትምህርቲ፣ እቲ ትምህርቲ ድምህሮ ነበረ። ስለምንታይ ከምዚ ድኾነ ትምህርትስ ኣብ ህይወትካ ኣፕላይ ምስ ገበርካዮ ለውጢ ደይፈጥር ድሕር ኮይኑ እቲ ትምህርቲ ብቑዕ ኣይኮነን ማለት እዩ። ሓቂ። እሱ ግን ከምዚ ትምህር ምስ ኣበልኩ ኣብ ህይወተይ ፍትን ድሕር ኣቢለዮ ለውጢ ይመፅእ ነይሩ ምስ ማለት እዩ። ኣሜን። ኣሜን። እሱ ጥራሕ ደይኮነ ከዓኒ ወላ ሓንቲ ሳብጀክት ሕጂ ክምህረካ ፀኒሑ ደጊሙ ድሕሪ ክንደይ ድሕር ደጊሙ ፈልጦ እንደ ኢልካ ድሕር መፂኻ ኩሉ ግዜ ግን ሓድሽ ነገር ትማሃር ትረኽበላ መሊሳ ትዕበየካ። ሕጂ እቲ ትምህርትስ 2 ዓመት ገይረ ኢልካስ ሕጂ ዳ ግራጁዌት ክገብር እንደ እናበልካስ ቅፅል ድሕር ኣቢልስ ዝገርም እዩ። ሽዑ ከዓ the same ወላ እሱ ተመሊስካ ድሕር ትምህር ኣቢልካስ ሓድሽ ሓሊፍካ ነበረ ደይተረድአትካ ሽዑ በሪልካ መፅእ ማለት። ኣሜን፣ ኣሜን። ወላ ኣብቲ ሓንቲ ቃልሲ ሕጂ ፀቒጡ ሳልሕ ድምህረላ ደስ ትብለኒ ሓንቲ ቃል እዚኣ ሕዝዋ ኣብለካ ሓደ ግዜ። ስለምንታይ መፍትሒ ናይታ ኩላታ ምልእቲ ሰንተንሲ እታ ሓንቲ ቃል ኮይና ትፀንሕ። ሕጂ ከምኡታት ከምዚ እሱታት እናተማሃርካ ክትከይድ ከለኻ ቃል ብቃል ነቲ መፅሓፍ ክተንብቦ ከለኻ ሓድሽ ነገር ኢኻ ትመሃር ማለት እዩ። ኣሜን፣ ኣሜን። ሓቂ፣ ሓቂ። ዝገርም እዩ። ፍሉይ ዝኾነ ምስክርነት ትሰምዑ ከም ዘለኹም ኣነ ርግፀኛ እየ። ምኽንያቱ ኣነ ዋላ ይህነፅ ኣለኹ ካብቲ ዝብልዎ ዘለዉ ኣብ ውሽጦም ዝነበረ እዮም ኣውፂኦም ዝቡና ዘለዉ። ስለዚ ፍሉይ ዝኾነ ቃል ክምህረና ፀኒሑ። ኣገልገልትና ክምህሩና ከለዉ እዚኣ ሓዝዋ ክብሉና ከለዉ ከምዚ ሓውና ክብለና ዝፀንሐ ወሳኒት እያ ማለት እዩ። ክንሕዛ የድልየና። ኣብ ህይወትና ከዓ ለውጢ ከተምፅእ ትኽእል እያ። መትከል ሓፍተይ ኣብ ኣገልግሎት ካብ ትግረምሉ ደስ ዝበለኪ ነገር እንተሎ ልዕሊ ግለፀልና። ኩሉ፣ ኣብ ሳልሕ ሓውና ዝረኣኽዎ ፍቕሪ ማለት እዩ። ኣሜን። ሓልዮት፣ ተገዳስነት፣ እቲ ቃልካ ይነብረሉ ስለ ዝኾነ፣ እሱ ልዕሊ ኩሉ ማለት እዩ። ካልኣይ ከዓኒ፣ ልቢ እግዚኣብሔር ዘለዎ ቦታ እዩ። ኣሜን። ነፍሲ ወከፍ ዝኸድናዮ መንገዲ እንድሕር ርኢናዮ እግዚኣብሔር ብጣዕሚ እዩ፣ እግዚኣብሔር ብጣዕሚ እዩ፣ ከቅድሜና እንዳመርሐስ ብዙሕ ነገር ኣርእዩና ማለት እዩ። ንኣብነት፣ ብዛዕባ ወንጌል ምውፃእ፣ ብኡ ብጣዕሚ፣ ማለት ብዙሕ ወፂና፣ ብዙሓት ነፍሳት ናብ ጎይታ ኣምፂና፣ ኣነ ንባዕለይ በርቲዐ ማለት እዩ። ኣሜን፣ ኣሜን። ብዙሓት ሰባት ከማይ ማለት እዩ ብጣዕሚ ብቃል በርቲዕና ወፂና፣ ናይ ቃል ህይወትና፣ ፍቕሪ ከዓ ኣሎ ኣብ ቸርች ማለት እዩ፣ ኣብ ናይ ሕድና። ኣሜን። ብዙሕ እዩ፣ ግን ካብቲ ብዙሕ ውሕድ። ብሓቂ መትከል ሓፍትና ትብሎ ዘላ ነገር ከዓ ብጣዕሚ ኣገዳሲ እዩ። ምክንያቱ ኣገልጋሊኻ ዘዕጥቕ ክኸውን ኣሎ፣ ዘዕጥቐካ። ምክንያቱ ወንጌል ክትሰብኽ ዓቕሚ ዘይነበረካ ወንጌል ንክትሰብኽ ተገይረካ ሓደ ነገር የዕጥቐካ ኣሎ ማለት እዩ። ካብቲ ኣፅዋር ኣምላኽ ዝብሎ ሓደ ወንጌል እዩ። ስለዚ ኣገልገልትና ኣፅዋር ዘዕጥቑ ኣገልገልቲ ክኾኑ ከለዉ ህይወትካ እንዳተለወጠ እዩ ዝኸይድ። ናብቲ ኣብ መጨረሻ ሕቶና ክንከይድ ኢና። ኣብ መጨረሻ ክትብልዎ ትደልዩ ነገር ግለፁልና። መልእኽቲ ዘለኩም ዕድል ክበኩም። ኣስቴር ሓፍተይ። ኣነ እኳ ክብል ዝደሊ፣ ከምቲ ኣነ ቀደም ዝነበርክዎ እሞ ብድሕሪኡ ከዓኒ ናብዚ ቤተክርስትያን እዚ መፂአ፣ እዚ ትምህርቲ ወሲደ፣ ለውጢ ብሂወተይ ብዙሕ ነገር ስለ ዝረኣኹ፣ ንስኻትኩም እውን ብዙሓት ኣለኹም ዘይፈለጥኩሞ እዚ ነገራት እዚ እሞ፣ ከምዚ ኣነ ንዓይ እግዚኣብሔር ልቢ ዓይነይ ዝኸፈተለይ፣ ንዓኻትኩም ከዓ ልቢ ዓይንኹም ከፊቱ፣ ኣባና ኣብ ኩላህና ነንሕድሕድና ሓቢርና ንእግዚኣብሔር ኣምላኽ ክንቀርቦ፣ ናብ ጎይታ ቅረቡ እየ ክብለኩም ዝደሊ ኣነ። ኣሜን። ኣብ ጎይታ ዝቐረበስ ኣይሓፍርን እዩ እሞ፣ ስለዚ ኩልኹም ኣሕዋት ነዚ ፕሮግራም እዚ ትርእይዎ ዘለኹም፣ ንዑ ናብ እግዚኣብሔር ኣምላኽ ቅረቡ እየ ክብለኩም ዝደሊ። ኣሜን። ጎይታ ለዋህ እዩ ዘለና። ኣሜን። ኸብካብ ኣቦ እዩ ዘለና፣ መራሒ ኣቦ እዩ ዘለና፣ ንብዓትና ዝሕንስስ ኣቦ እዩ ዘለና። ኣሜን። ስለዚስ ንዑ ናብ ቤት ኣቦኹም እየ ክብለኩም ዝደሊ። ናብቲ ቅዱስ ቤት ምፁ እሞ ነመስግኖ፣ ነምልኮ ንጎይታ፣ ኣሜን። ንዓልለሉ ኩሉ ግዜ፣ ንሱ ካባና ኣይፍለይን እዩ። ኣሜን። ስለዚ እዚኣ እያ እታ ለበዋይ ክዛረባ ዝደሊ። ኣሜን። ያዳ ሓወይ። ኣነ ከምቲ ክብሎ ዝጸናሕኩ ካብ ወጻኢ ዘይኮነ ማለት እዩ። መብዛሕትኡ ግዜስ ኣብ ትምህርቲ ክነወክል ከም ዘለና፣ ምስ ተምሃርና ከዓ ነቲ ቃል ክንምርምሮ ከም ዘለና፣ መርሚርና ግን ኣብ ጠጠው ክንብል ዘይኮነ ዘለናስ ኣብ ህይወትና ከዓ ኣፕላይ ክንገብሮ ከም ዘለና፣ ሽዑ እቲ ቃል ኣብ ህይወትካ ኣፕላይ ምስ ገበርካዮ ከዓ ለውጢ ከም ዝፈጥር፣ ኣብ ህይወተይ ዝፈተንክዎ ነገር እዚኣ ከም ዝኾነት፣ ንሳ ከዓኒ ኩሉ ሰብ ክፍትና ዘለዎ ነገር ከም ዝኾነት ንሳ እየ ከመሓላልፍ። ስለዚ በዚ ዕድመ ዘለዉ ይሕዋት፣ በዚ ኣነ ዝኸዶ ዘለኹ መንገዲ ኣፕላይ ግበርዎ፣ ልክዕ፣ ኣዎ። ፈትንዎ፣ እሱ እዩ የዕሪፍኒ ኢኻ ትብሎም ዘለኻ ማለት እዩ። እቲ ቃልሲ ስለዚ ሓቂ እዩ፣ ኣፕላይ ድሕር ኣብ ህይወትካ ለውጢ ክገብር ተጀሚሩ ሓቀኛ መንገዲ ንሱ እዩ ማለት እዩ። ያዳ ሓውና ከዓ ኮምፕሊትሊ ከም ተለወጠ ብዙሕ ነገር ክምስክሮ ዝደሊ ነገር ኣለዎ። ስለዚ ኣብዚ ዕድመ እዚ ክልውጥ ዝኽእል ክርስቶስ ኣብ ቃሉ ኣሎ። ስለዚ ንዑ ንብለኩም ኣለና። ምክንያቱ ኩሉ ግዜ ኣብ ህይወትካ ዘይፈተንካዮ ብቓል ጥራይ ነይ ክንብል ግቡእ እዩ። ጎይታ ዕድል ሂብና ኣሎ። ፈትንዎ። ህያው ቃል እዩ ከዓ ኣብ ውሽጥኩም ኣትዩ ክሰርሕ ዝኽእል ሓይሊ ኣለዎ። መትከል ሓፍተይ፣ ኣብ መጨረሻ ክትብልዮ ትደሊ ነገር እንድሕር ኣሎ ኮይኑ ግለፂ። ኣብ መጨረሻ ክትብልዮ ትደሊ ነገር እንተሎ ግለፅልና። እሺ፣ ጎይታ ባረካ። ኣብዚ ቤት ቃል እግዚኣብሔር ከዓኒ ቃሉ ልኢኹ ይብል፣ እሺ፣ ካብ ጉድጓዶ ኣናገፎም እዩ ዝብል። ቃል እግዚኣብሔር እዩ ዘውፅእ። ወላ ሓንቲ ነገር ካብ ህይወት ካልእ ነገር ኣየውፅእን እዩ። ዋላ መንግስቲ ሽወደን ከውፅኣካ ዘይክእል፣ ጎረቤትካ፣ ሓውኻ፣ ሓፍትኻ፣ ሰብኣይካ፣ ሰበይትኻ፣ ቀረባኻ ከውፅኣካ ዘይክእል ቃል እግዚኣብሔር እዩ። ሕጂ ቃል እግዚኣብሔር መውፅኢ ዝሰኣናሉ ጉድጓድ ማለት ሲ መውፅኢ ዘይብሉ፣ መደያይቦ ዘይብሉ። ኣብቲ መደያይቦ ዘይብሉ ግን ቃል እግዚኣብሔር የውፅእ እዩ። ኣሜን። ሓቂ። ሕጂ ኣነ ኸዓ ክብል ዝደሊ መፂኹም ጣዕሙ ቃል እግዚኣብሔር ይልውጥ እዩ፣ ይዕሪ እዩ፣ የስተኻኽል እዩ። ኣሜን። ነገራትና ሕቶ ዝኾነና ካብ ጭንቀት፣ ካብ ብዙሕ ነገር ዲፕሬሽን ዘውፅኣና ቃል እግዚኣብሔር እዩ። ኣሜን። እግዚኣብሔር ከዓ ንዝፈትዎ ቃል እዩ ዝልእከሎ። ኣሜን። ሕጂ ክርስቶስ ቅድሚ ዝመፀሉ ቀረባ ግዜ ስለ ዝኾነ ከዓኒ ናብ ቃሉ ንቕረብ። ኣሜን። ንብዙሓት፣ ሰብ እንድሕር ባዕሉ ዓብዩ ሲ ንኻልኦት ከዕቢ ክእል እዩ። ሰብ እንድሕር ገገሊኦም ኣለዉ ብዙሓት ኣመንቲ ኣብ ቤቶም ኮፍ ኢሎም ዘለዉ፣ ኣብ ቤትካ ኮፍ ምባል ዕቤት የለን። መጺኹም ኣብዚ ቃል ኣምላኽ ተኻፈሉ፣ ረኣዩ፣ ጠዓሙ። እቲኦም ብጎይታ ዘይኮንኩም ከኣኒ ኣብ ቤት ኣምላኽ እዩ ዘሎ ዕረፍቲ፣ ኣብ ቤት ኣምላኽ እዩ ዘሎ ሰላም፣ ኣብ ቤት ኣምላኽ እዩ ዘሎ መልሲ ናይ ኩሉ ሕቶ። ንቤት ኣምላኽ እዩ እግዚኣብሄር ስልጣን ሂብዋ፣ ኣብ ካልእ ኣይኮነን ዘሎ ስልጣን። የሱስ ከኣ ክመጽእ ቀረባ እዩ። ሕጂ ተኣኻኺብና ኩላና ንጎይታ ንጸበዮ። ብቓሉ ደው ንበል፣ ንተዓረ፣ ንሰራሕ። እዚኣ ክብል ደሊ። ጎይታ ባርኽ። ኣሜን። ኢየሱስ ክርስቶስ ጎይታ እዩ። እዚ ምስክርነት እዚ ንብዙሕ ነገር ከም ዝሃንጽ፣ በዚ ሓጺር ክንድዚ ካብ ኮነ፣ ስፍሕ ብዝበለ ኸኣ ካልእ ክኸውን እዩ ማለት እዩ። ብዙሓት ኣለኹም፣ ዋእ፣ ንዓይ ዕድል ተዝወሃበኒ፣ ኣነ ኸኣ እኮ ብዙሕ ነገር ተገይርለይ ትብሉ ከም ዘለኹም ርዱእ እዩ። ዋላ ንዓይ እውን ዕድል ተዝወሃበኒ ክንደይ ምመስከርኩ ነይረ። ስለዚ እቲኦም ምስክርነት ዘለኩም ኮንታክት ግበሩና። ግዜ ሂብና ኸኣ ብግቡእ ሰሪዕና ነቲ ምስክርነትኩም ንጎይታ ድሕር መስኪርኩምሉ፣ ነፍሳት ብኡ ዝመጻ ኣለዋ። ነፍሳት ብወንጌል ጥራይ ኣይኮናን ዝመጻ፣ ብምስክርነት ከኣ ነፍሳት ይመጻ እየን። በቲ ንሕና ንምስክሮ ጎይታ ንእመን። ሰይጣን ከኣ እንታይ እዩ ዝኸውን? ክንእመን ከለና፣ ፍጹም ንሕና ንላዕሊ ክንከይድ ከለና፣ ነቲ ክፉእ መንትግ ከኣ እንዳሰበሮ እዩ ዝኸይድ። ስለዚ ሳላ ምስክርነቶም እንታይ ኮኑ እዩ ዝብለና? ደሓኑ። ስለዚ ኣሕዋተይ ብዙሕ ንፈልጥ እያ። ስለዚ ከም ምስክርነትኩም ኮንታክት ግበሩና፣ ርኸቡና። ድሕሪኡ ዕድል ተዋሂብኩም ንህዝቢ ኣምላኽ ከኣ ምስክርነት ንምስክረሉ ግዜ መዲብና ክንገብር ኢና። ክብሪ ንኣምላኽ ይኹን። ሕጂ ናብቲ ዝቕጽል ፕሮግራምና ክንከይድ ኢና፣ ናብ መዝሙር። ስለዚ ኢየሱስ ክርስቶስ ሓንቲ መዝሙር ዘሚርና ከኣ ሽዑ እቲ ተሪፉ ዘሎ መደብና ክንቅጽል ኢና። ክብሪ ንኣምላኽ ይኹን። ጽን ኢልኩም ምስክርነት ክትሰምዑ ጎይታ ስለ ዝረድኣና በኢየሱስ ክርስቶስ ስም ተባረኹ። ኤቨን ኤዘር፣ እግዚኣብሔር ክሳብ ኣብዚ ረድኣና ኢሉ ድማ ስሙ ኤቨን ኤዘር ሰመዮ። ክብሪ ንኣምላኽ ይኹን። ስለዚ ናብ መዝሙር ክንሰግር ኢና። ምሳና ኮይንኩም ኣምልኹ። ጎይታ የሱስ ጎይታ እዩ። ኣሜን።